ከም ልበይ ዝተባህለ ሰብ፣ ናይ ኣምላኽ ሰብ፣ ኣብዚ ከነንብቦ ዝጸናሕና፣ ምናልባት ካብ ፍርቂ ኢና ጀሚርናዮ፣ ካብቲ ልዕል ኢልኩም ተጀሚርኩሞ፣ ናይ እግዚኣብሄር ከኣልነት፣ እግዚኣብሄር ኣብ ኩሉ ከም ዝርከብ እዩ ዝዛረብ። ገና ምንም ሓሳባት ኣብ ቃለይ ምንም ነገር ከየሎስ ንውሽጠይ ኩሉ ንስኻ ትፈልጦ። ንስኻስ ካባኻሲ ናበይ እሞ ክሃድም? ኣብዚ ተኸድኩ ንስኻ ኣለኻ፣ ኣብቲ ተኸድኩ ንስኻ ኣለኻ፣ ኣብ ሲኦል ተኸድኩ ንስኻ ኣለኻ። ካብ መንፈስካ እሞ ናበይ ክኸይድ? ካብ ገጽካኸ ናበይ ክኽወል? ንዓኻስ ለይትን ጸልማትን ምንም ኣይክወለካን እዩ። ኩሉ ሓደ እዩ ንዓኻ። ለይትን ጸልማትን ኣባኻስ ኩሉ ሓደ እዩ። ንስኻ ኣዚኻ ዓቢ ኢኻ እናበለ እናተገረመ ጸኒሑሲ፣ ሕጂ ኸኣ ናብ ፍጥረት ምልስ ኢሉ፣ ንስኻ ንኩላሊተይ ፈጢርካዮ። ኣብ ውሽጢ ከርሲ ከለኹ ድማ ንዓይ ኣሊምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ ኢልዎ። ብጣዕሚ ዝገርም፣ ምናልባት ከም ህፃን ኮይነ ከንብቦ ቀንየ ነዚ ቃል እዚ፣ ከም ንእሽተይ ኮንካ እንተሪኢኻዮ ንቃል እግዚኣብሄር ኣዝዩ ጥቕሚ ኣለዎ። ዳዊት እቲ ዘገረሞ እንታይ ክኸውን፣ ኣብቲ ታሕቲ እንታይ ኢልዎ ኣሎ? ሓሳባትካ ንዓይስ ክንደይ ዓቢ እዩ ኢልዎ። ኣብ መወዳእታ ምስ ረኣኹሞ፣ ብፍላይ ኣነ ዝገርመኒ መስተንክርን ድንቅን ጌርካ ፈጢርካኒ ኢኻ እሞ ዝበሎሲ፣ ብዛዕባ እቲ ፍጥረት ኔቸር እንዲ ክዛረብ ጸኒሑ፣ ኣብ ውሽጢ ከርሲ ከለኹ ንስኻሲ ንዓጻጽምተይ ኣጋጣጥም ኣቢልካዮ እግዚኣብሄር። ንኩላሊተይ ንስኻ ፈጢርካየን እግዚኣብሄር። መንፈስ እግዚኣብሄር ኣብ ውሽጢ ኣትዩ ንኩላህና ከከምቲ ዝግብኣና ገይሩ ሰሪሑና። እዚ ኣደኒቕዎ። ምናልባት እንታይ ይብል ኣነ፣ እዚ ኣካላትና እዚ ሒዝናዮ ዘለና ካብ ርእሲ ክሳብ ጸፍሪ እግርና እንተኸይድኩም ኣዝዩ ዝገርም ነገር እዩ ዘለዎ። ኣብ ዓድና ክምስሉ ከለዉ ኣብ ኢድካ ዘሎ ወርቅስ እንታይ እዮም ዝብልዎ? ዳርጋ ጨርቂ። ብዛዕባ እዚ ለቢስናዮ ዘለና ስጋ፣ ብዛዕባ እዚ ለቢስናዮ ዘለና ባዲ ንእግዚኣብሄር ክንድኡ ኣኽቢርና ዘኽበርናዮ ኣይመስለንን። እግዚኣብሄር ግን ዲዛይን ክገብሮ ከሎ ንነብስና፣ ነዛ ሕጂ ለቢስናዮ ዘለና ስጋ ኣሜዚንግ ገይሩ እዩ ፈጢርዎ። ዳዊት እዚ ናይ ኣምላኽ ሰብ ዝተባህለ፣ ምስ እግዚኣብሄር ዲሬክት ዝኾነ ኮሚኒኬሽን ዝነበሮ ንጉስ፣ ወዲ ኣምላኽ ቅቡእ፣ ብመንፈስ እግዚኣብሄር ዝመላለስ ዝነበረ ሰብ ካብ ገረሞ፣ ካብ ጨነቖ፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ ፍጹም ክበጽሖ ዘይከኣለ ነገር እዩ ኮይንዎ። ኣማስወካ። ኣነ ንስኻትኩምን ደኣ ክንደይ ክገርመና እዩ። እዚ እኮ ምስ እግዚኣብሄርሲ ዋላ ብሳልሳይ ኣካል ብነቢ ናታን ዝግልገል ዝነበረ ንጉስ ደኣ ይኹን እምበር፣ ግርም ኢልዎ በዚ ኣካላት ናቱ። እንተ ርኢኹሞ፣ ናይ እግዚኣብሄር ነገር ብጣዕሚ ስሙዝ፣ ዘገርም ከኣ እዩ። ልብና እቲ ናይ ምጭንጓዕ ስራሓ ምዱብ ካብቲ ዝተፈጠርናሉ ክሳዕ እቲ ካብዛ ምድሪ እዚኣ ንኸይድ ምንም ከይሰልከያ፣ እዝን እትን ከይበለት፣ ናይ ኩላሊት ስራሕ ከይወሰደት፣ ከይተዳፍኡ ነንሕድሕዶም ኣካላትና፣ ኢድ ንእግረይ ስርሐይ ወሲድካዮ ከይበለ፣ እግሪ ድማ ንብርኪ ናተይ ስራሕ ወሲድካዮ ከይበለ፣ ኩሎም ምንም ፍሪክሽን ዘይብሉ ነንሕድሕዶም ተገጣጢሞም ዝሰርሑ። እቲ ዓቢ ነገር ዝገርም፣ እግዚኣብሄር ካፒ ገይሩ ኣየምጽኦን፣ ቀዲሑ ኣየምጽኦን። እግዚኣብሄር ሓቁ መስተንክርን ድንቅን ጌርካ ፈጢርካኒ ክብሎ ዳዊት፣ እግዚኣብሄር ካብ ማንም ዝቐድሖ ኣይነበሮን። ካብቲ ዘይነበረ ህሉው ዝገብር እግዚኣብሄር ኢኻ ተምልኽ። ካብቲ ዘይነበረ ዝፈጥር እግዚኣብሄር ኢኻ ተምልኽ። ሎሚ መዘምራን እዚ ቃል እዚ ክንሪኦ ዝደለኹ ኩሉ ኦልሞስት ዘሚሮሞ እዮም። ኣብ ክቡር ቦታ ድማ እዩ ኣቐሚጥካ ዝብል ከዘምሩና ጸኒሖም። ብጣዕሚ ዝገርም፣ ብዛዕባ እዚ ኣካላት ሒዝናዮ ዘለና ንእግዚኣብሄር ከነመስግኖ እዩ ዝግብኣና። ብጥዕና ንመላለስ፣ ንወጽእ፣ ንኣቱ፣ ካብ ኩሉ ተሓሊና ንመላለስ፣ ንእግዚኣብሄር ግን ክሳዕ ክንድኡ፣ ብፍላይ ፎር ግራንትድ ስለ ዝወሰድናዮ ክንድኡ ነመስግኖ ዶ ንኸውን? ከምዚ ዳዊት ተገሪሙን ተደኒቑን ከማስወካ እየ በቃ ዝብለሉ ጨኒቕዎ፣ ካልእ ነገር ዘቕርበሉ ስኢንዎ፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ እግዚኣብሄር ከማስወካ እየ። ከምኡ ኢኻ፣ እቲ ምሳኹም ዘሎ ሰብ መስተንክርን ድንቂ ፍጥረት ኢኻ በልዎ። ካልእ ምናልባት ኣብ ደገ እውን ውፅእ ኢሉ እቲ ክሬቸር፣ እቲ ተፈጥሮ ናይ እግዚኣብሄር ርእይዎ ክኸውን ይኽእል እዩ ዳዊት። ኣቱም ሰባት ኣይነስተውዕልን ንኸውን፣ ምናልባት ኣነ ከምኡ እየ፣ ንስኻትኩም ተስተውዕሉ ክትኮኑ ትኽእሉ ኢኹም። ሰማያት ብዘይ ዓንዲ እዩ እግዚኣብሄር ጠጠው ኣቢልዎ ዘሎ። ውጹ እሞ ንደገ ኢኹም፣ ሰማይ ክንድዚ ዝኣክል ግዝፈት እንከለዎ፣ ክንድዚ ዝኣክል ዕቤት እንከለዎ፣ እግዚኣብሄር ግን በቲ መለኮታ ዝኾነ ሓይሉ ንሰማይ ብዘይ ዓንዲ ኣቑምዎ። ንምድሪ ድማ ንኹላ ወሰን ገይሩላ። ንወዲ ሰብ ከም ትጥዕም ምችእቲ ገይሩ ድማ ኣቑምዋ። ንጸልማት ካብ ብርሃን ፈልይዎ። ንማይ ካብ ማያት ፈልይዎ እግዚኣብሄር። ዝገርም እዩ፣ ንማይ ካብ ማያት ፈልይዎ ዝብል ብዙሕ ነገር እዩ ዘለዎ። ኣብ ሳውዝ ኣፍሪቃ ከለኹ ገለ ዕድል ኣጋጣሚ ረኺበ፣ በቲ ኤስተርን ፓርት ናይ ሳውዝ ኣፍሪቃ፣ በቲ ኬፕ ታውን ዝብልዎ፣ ኣትላንቲክን እዚ ኢንድያን ኦሽን ዝበሃሉ ዝጋጠሙሉ ቦታ ኣሎ። ክልቲኦም ዝራኸብሉ። ኣብ ብዙሕ ዜናታት ርኢኹምዎ ክትኮኑ ትኽእሉ ኢኹም። ናይ እግዚኣብሔር ኣሰራርሓ ግን ፍሉይን ዘደንቕን ከም ዝኾነ ኣነ ዝረኣኹሉ ብማዕዶ ይርእየዮ፣ ናብኡ ክኸይድ ዕድል ኣይረኸብኩን። ቀረባ እዩ ግን ነይሩ ካብቲ ዝበጻሕክዎ ቦታ፣ ኬፕ ታውን ዝበሃል ቦታ ተኸይድኩም። እቲ ኣትላንቲክ ዝበሃል ኦሽን፣ እዚ ካብ በዓል ኣሜሪካ ዝኸይድ ማለት እዩ፣ እቲ ኢንድያን ድማ ካብ በዓል ሳውዝ ኤሽያ ዝመጽእ፣ ክልቲኦም ዝጋጠሙሉ ኣብቲ ኬፕ ኦፍ ጉድ ሆፕ ዝብልዋ ቦታ ኣላ። እቲ ዝገርም፣ እቲ ካብ ኣትላንቲክ፣ ናይ ኣትላንቲክ ኦሽን ቁሪ እዩ፣ ዛሕሊ እዩ። እቲ ካብ ኢንድያን ዝመጽእ ድማ ውዑይ እዩ። ክልቲኦም ከመይ ገይሩ እግዚኣብሄር ላይን ገይሩሎም፣ ከመይ ገይሩ እዩ መፈላለዪ ገይሩሎም፣ ኣነ ክርድኦ ኣይከኣልኩን። እግዚኣብሄር ኣቱም ሰባት ዓቢ እዩ። እግዚኣብሄር ፍሉይ እዩ። ክልቲኦም ከይተፈሓፍሑ፣ እቲ ቁሪ፣ እቲ ዛሕሊ፣ ክልቲኤን ኢድኩም ከምዚኣ ገይርኩም ተእቲኹም፣ በዚኣ ቁሪ እያ፣ በዚኣ ኸዓ ዛሕሊ እያ። በዚኣ ውዕይቲ እያ፣ በዚኣ ዛሕሊ እያ። ክልቲኦም ኣይሕወሱን እዮም። ከም ዝዋረበሉ ማዕበል ከም ዝበል፣ ዋላ ከም ትበል፣ እቲ ውዑይ ናብቲ ዝሑል ኣይኣቱን እዩ፣ እቲ ዝሑል ከኣ ናብቲ ውዑይ ኣይኣቱን እዩ። It's amazing ፍጥረት ናይ እግዚኣብሔር። እግዚኣብሔር ዓብዪ እዩ፣ ኣቱም ሰባት። እግዚኣብሔር ከምዚ ክንዝምረሉ ዝጸናሕና ኣዝዩ ዓብዪ፣ ፍጥረቱ ድማ ኣዝዩ መስተንክር። ኣነ ንስኻትኩም ክንበጽሖ ዘይንኽእል፣ ዳዊት እኳ ክበጽሖ ዘይከኣለ። ንዕኡ ኣምላኽ ኢኻ ተምልኽ። ስሙ ብሩኽ ይኹን። ኣብቲ ፍጥረታት ምናልባት ንወዲ ሰብ ቁሩብ ልዕል ዝበለ ቦታ ሂብዎ እግዚኣብሔር። ዲስክሪሚኔት ገይሩ ዘይኮነ፣ ኣብ እንስሳታት ከምትን ከምትን ገይሩ ዘይኮነስ፣ ናይ ወዲ ሰብ ግን ፍሉይ ዝበለ ነገር ሂብዎ። እንታይ ክገብረሉ ደልዩ እግዚኣብሔር? ስለምንታይ እዩ ከምኡ ገይርዎ? ኩላትና ክንርእዮ ኢና። እቲ የሱስ ክርስቶስ ኣብዛ ምድሪ መጺኡ፣ ኩላኻትኩም ትፈልጥዎ ኢኹም። ኣብ ሉቃስ ኣሎ፣ ኣብ ማቴዎስ ኣሎ። ኣብ 10ይ ምዕራፍ ማቴዎስ ሒዝኩም ተሊኹም ክንከይድ ሓጻር ከነንብባ ኢና። ማቴዎስ 10ይ ምዕራፍ። ካብ 29 ቁጽሪ፣ ሕጂ እውን ካብ ፍርቂ እየ ከንብበልኩም። ሒዝኩምዎ ትኾኑ ኣለኹም። ክልተ ዑፍ ዶ ብኣሳርዮን ይሽየጣ ኣይኮናን? ሓንቲ ካባታተን ብዘይ ፍቓድ ኣቦኹም ኣብ ምድሪ ኣይትወድቕን። ጸጉሪ ርእስኹም ኩለን እኳ ቁጹራት እየን። እምበኣርስከ ንስኻትኩም ካብ ብዙሓት ኣዕዋፍ ትበልጹ ኢኹም እሞ ኣይትፍርሁ። ኣብቲ ላዕሊ እንታይ እዩ ዝብል ነይሩ? ብዛዕባ ሞት ንመን ክትፈርሕ ከም ዝግብኣካ እዩ ዝዛረብ። ደሓር እዩ ናብዚ ዝመጽእ ዘሎ። ነቶም ስጋኻ ጥራሕ ቀቲሎም ካልእ ክገብሩ ዘይክእሉ እንተፈራሕካስ ምንም ትርጉም የብሉን። ነቲ ንስጋን ንነፍስን ናብ ገሃነም ክድርቢ ዝኽእል ኣምላኽ ጥራሕ ፍርሁ ኢሉ እዩ ዝዛረብ። ድሕሪኡ ግን እዘን ክልተ ኣዕዋፍ ብሓንቲ ኣሳርዮን ዶ ይሽየጣ ኣይኮናን? እቲ ኣሳርዮን ዝብልዎ እቲ very ፍርቂ ፔኒ በዛ ዓዲ እዩ። እቲ ዝሓሰረ ዋጋ። ኣብ ሉቃስ ተሪኢኹሞ ኣብ 12 ምዕራፍ ነተን ሓሙሽተ ኣዕዋፍ ብክልተ ኣሳርዮን ዶ ይሽየጥ ንብል። ኣዕዋፍ ኣብቲ ናይ ሽዑ ዘመን ብፍላይ እተን ዝሓሰራ ኩሉ ግዜ ሪኢኹሞ ዲኹም ወዲቐን ዝጸንሓ መን ዝግደሰለን ሰብ የለን። ኣብኡ ዝሓሰራ ብፍርቂ ፔኒስ ክልተ ትገዝእ። ምልእቲ ፔኒ ተገዚእኻ ግን ሓንቲ ብላዕሊ መቑሽሽ ትወሃበካ ነይራ ቲፕ ይብልዎ። እግዚኣብሄር እንታይ ይብል ኣሎ መስለኩም? ኣብ የሱስ ክርስቶስ ፌቨሪቲዝም የለን፣ ዲስክሪሚኔሽን ኣይነበሮን። ናይ እግዚኣብሄር ኣፈጣጥራ እንዲ ከርእየኩም ደልየ። ሓንቲ እኳ ካብተን ዑፍሲ ክትወድቕ ኮላስ ብዘይ ናይ ኣምላኽ ፍልጠት ኣይኮነትን። እግዚኣብሄር ነታ ሓንቲ ዑፍ ከይተረፈ ይግደሰላ እዩ። ነታ ሓንቲ ዑፍ፣ ነታ ብኣና ኣዝያ ሕስርቲ፣ ስእላ ኣብ ፈቐዶ ተደርብያ ወዲቓ ንረኽባ። እግዚኣብሄር ግን ስሊኣ ከይተረፈ ግዲ ይብሎ። ምኽንያቱ እቲ ፍጥረት ናቱ እያ። ፈጢርዋ እዩ፣ ግዜ ወሲዱላ እዩ። ንዓ ክንድዚ ተተገዲስላሲ ንዓኻትኩም ደኣ ክንደይ ኣብሊጹ ዘይግደሰልኩም። ጸጉሪ ርእስኹም፣ ጸጉሪ ርእስና ኣቨሬጅ ናይ ሓደ ሰብ ክሳዕ 140,000 ዝኸውን ጸጉሪ ኣሎ። ናይ ማእከላይ ጸጉሪ ዘለዎ፣ ብዝሕ ዝበለ ዘለዎ እኳ ክበዝሕ ይኽእል ይኸውን። እቶም ዘይብልኩም መላጣት ከኣ ብዙሕ ኣይህሉን ይኸውን። እቲ ኮይኑ ግን ክሳዕ 140,000 ዝኸውን ኖርማል። እግዚኣብሔር ናይዚኤን ከይተረፈስ ቁጽሪ ኣለዎ። ክሳዕ ክንድዚ ከይተረፈ እግዚኣብሔር ዝቆጻጸረኩም፣ ዝርእየኩም፣ ዝሕልወኩም፣ ኣዚኹም ክቡራት ኢኹም እዩ ዝብል ዘሎ ቃል እግዚኣብሔር። ከምኡ ምዃንና ብጣዕሚ ዝገርም። ኣብ ክቡር ቦታ ኣቐሚጥና ኢሎም ክዝምሩ ከለዉ ዓንተወይ፣ ኩሉ እቲ ክብሎ ዝብሎ ዘለኹ እዮም ኦረዲ ዝብልዎ ዘለዉ ኢሉ ነይሩ ዓንተወይ። ሕጂ እግዚኣብሔር ክሳዕ ክንደይ ከም ዝግደሰልና ኣዚና ክንርእዮ ኢና። ብኡ ድማ ንእግዚኣብሔር ከምቲ ዳዊት ዝበሎ ከነማሱ መታን፣ ከነመስግኖ መታን። ካልእ ማለት ምንም ዕላማ የብልናን። ንእግዚኣብሔር ከምቲ መጠን ዘዕበየና፣ ከምቲ መጠን ዘኽበረና፣ ከምኡ ኸኣ ንሕና ከነኽብሮ። ዝሓለፈ ሰንበት ሓውና ዮሴፍ ከገልግለና ከሎሲ፣ እናመጻኻ ክትከይድ ከሎኻ ናብቲ ጎቦሲ፣ እስኻ እናነኣሽካ ትኸይድ፣ እቲ ጎቦ ኸኣ እናዓበየ ይኸይድ። እግዚኣብሔር ከኣ ብመጠን እቲ ዝፈለጥካዮ፣ ብመጠን እቲ ዝበጻሕካዮ ክንድኡ ኢኻ ተመስግኖ። ምንም እንተዘይፈሊጥካ ከኣ ንምንም በታ ዘይፈለጥካያ ብዙሕ ምስጋና ኣይተቕርበሉን ኢኻ። እግዚኣብሔር ብጣዕሚ ዝገርም፣ ኣሜዚንግ ዝኾነ ኣፈጣጥርኡ እግዚኣብሔር። ክብሪ ንኣምላኽ ይኹን። ስለምንታይ ግን ንወዲ ሰብ ክሳዕ ክንድዚ እግዚኣብሔር ኣኽቢርዎ? ዋይ? ኩሎም ፍጥረት ናቱ ዶ ኣይኮኑን? ካብ ኩሉስ ንምንታይ ሓፍ ዝበለ ቦታ ሂብዎ ንወዲ ሰብ? ኩላትኩም ኣንቢብኩም ኣለኹም፣ ኣብቲ ሽዱሽተ መዓልቲ ናይ ፍጥረት መዓልታት እግዚኣብሔር ዘደንቕ ነገር ሰማይን ምድርን እናፈጠረ ከሎ፣ ጸልማት ካብ ብርሃን እናፈለየ፣ ንማያት እናፈለየ፣ ንመዓልታት እናፈለየ፣ ንከዋኽብቲ እናሰርሐ፣ ንጸሓይ እናሰርሐ፣ ንኹሉ ነገር እናገበረ፣ ኣብቲ ቀዳማይ መዓልቲ ሰማይን ምድርን ምስ ፈጠረ ጽቡቕ ኮነ ይብል። ኣብቲ ካልኣይ መዓልቲ ምስ ገበረ ድማ ጽቡቕ ከም ዝኾነ ረኣየ። ብቓል ጥራሕ እዩ ዝፈጥሮም ነይሩ ንኹሉ። ሰማይ ምድሪ ንኹን ይብል፣ ምድሪ ብዘይ ቅርጺ ነበረት፣ ምድሪ ቅርጺ ትግበር ኢልዋ ትኸውን። ብቓል ጥራሕ እዩ ዝኸውን ነይሩ ኩሉ ነገር። ኣብቲ ሻድሻይ መዓልቲ ግን ኣዝዩ ፍሉይ ነገር እዩ ኮይኑ ኣሕዋተይ። ኣብቲ ንወዲ ሰብ ዝፈጠረሉ መዓልቲ ኣዝዩ ፍሉይ ነገር እዩ ኮይኑ። እግዚኣብሔር እንድዒ ከመይ ከም ዝሓሰበና፣ ከመይ ከም ዝረኣየና ኣይፈልጥን እየ። ፍሉይ ነገር እዩ ኮይኑ። ብምስልናን ብመልክዕናን ሰብ ንፍጠር ኢሉ ኣክሽን እዩ ተገይሩ። ሰብ ክፍጠር ከሎ ይኹን ዘይኮነስ ኣክሽን እዩ ተገይሩ። ካብ ሓመድ ምድሪ ኣምፂኡ ሰብ ገበሮ ኢሉ። ነቶም ካልኦት እንስሳ፣ ነቶም ካልኦት ይኹን በለ እሞ ኾነ ክብል ጸኒሑስ፣ ኣብቲ ናይ ወዲ ሰብ ምስ በጽሐ ግን እግዚኣብሔር ንዑ ብመልክዕናን ብምስልናን ሰብ ንግበር ኢሉ። ሰብ ክገብር ከሎ ካብ ሓመድ ምድሪ ገይሩ ድማ ንሰብ ገበሮ እሞ፣ እቲ ሓመድ ምንም ዋጋ የብሉን ኣሕዋተይ፣ እቲ ምንም ነገር ካልእ ኩሉ ነገር የብሉን። ኣብቲ ሓመድ ኣይነበረን እቲ ቁም ነገር። እግዚኣብሔር ፍሉይ ነገር ዝገበረሉ እንተኾይኑ ኡፍ በሎ ካብ መንፈሱ እግዚኣብሔር። ካብ መንፈሱ ሼር ገይርዎ ንወዲ ሰብ። መንፈስ እግዚኣብሔር ዘለካ ሰብ ኢኻ። እግዚኣብሔር ኡፍ ኢልካ እዩ ካብቲ ናቱ ክብሪ፣ ካብቲ ናቱ ነገር፣ ካብቲ ናቱ ባህርያት መቒልካ። እሱ እዩ እቲ መንፈስ ፍሉይ ዝገብረካ ካብ ኩሎም ፍጥረታት። እቲ ናይ እግዚኣብሔር መንፈስ ኡፍ ዝተባህለልካ፣ ካብ ሓመድ ዝነበርካ ሽዑን ሽዑ ድማ ህያው ትንፋስ ዝሰኹዓልካ፣ ንሱ እዩ ፍሉይ ነገር ዝገብረካ ኣብ ቅድሚ እግዚኣብሔር። ከምኡ ክገብረካ ከሎ ዕላማ ነይርዎ እግዚኣብሔር። እቲ ምንታይሲ ምስኡ ፈሎውሺፕ፣ ኮሚኒኬሽን፣ ወርሺፕ ክትገብሮ፣ ከተምልኾ፣ ንእግዚኣብሔር ከተመስግኖ፣ ብዘለካ ኩሉ ንእግዚኣብሔር ከተምልኾ ኢሉ፣ ምስኡ ንምድሪ ድማ ክትዓያ ኢሉ እዩ ንወዲ ሰብ ካብቲ ናቱ ባህርያት ኣማቒልዎ። ስለዚ ካብ ማንም ዝመጻኻ ኣይኮንካን። ከምቲ ኤቴስ ወይ ድማ ንኣምላኽ ዘይኣምኑ ሰባት ካብ ኖርማል፣ ካብ ቅድም ዝነበረ ዝኾነ እንስሳ ካብኡ እንዳዓበየ እንዳዓበየ መጺኡ ሰብ ዘይኮነስ፣ እግዚኣብሔር ኮነ ኢሉ ብዕላማ ምስኡ ፈሎውሺፕ ክትገብር ኢሉ እዩ ፈጢርካ፣ ደኪንካ። እግዚኣብሔር ከምኡ ርእዩ ምስኡሲ ክትዓዪ ንምድሪ ኢሉ እዩ ሰሪሑካ። እቶም ሰባት እግዚኣብሔር ብኸምኡ ክርእየካስ ክንደይ እዩ። እቲ ፈጣሪ ኩሉ እቲ ንሰማይ ብዘይ ዓንዲ ደው ዘበለ እግዚኣብሔርሲ ነዚ ደቂቕ ሰብ ምስኡ ክመላለስ፣ ፈሎውሺፕ ክገብር፣ ከምልኾ ኢሉ እግዚኣብሔር ፈጢርዎ። ኣምላኽ ዓቢ እዩ። ካብቲ ዕቤት ናቱ ኢኻ ተማቒልካ ዘለኻ ኣታ ሰብ። ካብቲ ዕቤት ናቱ ኢኹም ተማቒልኩም ዘለኹም። ካብቲ መለኮታዊ ሓይሊ ናይ እግዚኣብሔር ኢኹም ተኻፈልቲ ኮንኩም። ዝገርም እዩ። ካብዚ ክብሪ እዚ ባዕሉ እዩ ወዲ ሰብ ወሪዱ። ኣምላኽ እኮ እቲ ዝገርመኩም፣ እቲ ንወዲ ሰብ ዝሃቦ ክብሪ ምስ ፈጠረስ ኖርማል ከኣ ኪድ በል ኣይኮነን ኢልዎ ንኣዳም። ኣውቶሪቲ፣ ስልጣን ኣብ ኩሉ ሂብዎ። ንምድሪ ኩሉ ሰሪሑ ኣዳልዩ ከምቲ ጥዕም ከምቲ ምችእ ምስ ገበረ እዩ ንወዲ ሰብ ፈጢርዎ። መጀመርያ ኣስተውዕሉ። ወዲ ሰብ መፂኡ ብዘይ ዝኾነ ይኹን ዕዮ ክነብረላ፣ ምንም ድኻም ብዘይብሉ፣ እግዚኣብሔር ብኩሉ ብዘዳለወሉስ ምፅእ ኢሉ ወዲ ሰብ ፈጠር ኢሉ፣ በቃ ንህለካ ዝብላዕ ዝስተ ኩሉ ዘለካ ብልዓያ፣ ተኸናኸና፣ ሓልዋ፣ ንምድሪ ንስኻ ስርሓያ ኢሉ ኣቐምጥ። ኣብ ኩሉ ዝተሰርሐ ድኻም የብሉ፣ ምን የብሉ፣ ወዲ ሰብ መፂኡ ቀምጥ ኢሉ፣ ኣዳም መፂኡ ቀምጥ ኢሉ። ከምኡ ጥራሕ ከማን ኣይኮነን እኮ እግዚኣብሔር እቲ ዝገበሮ፣ እቶም ሰባት ሙሉእ ስልጣን ሂበካ ኣለኹ ኢልዎ። ራይት፣ እቲ ፈሎውሺፕ፣ እቲ ኮሚኒኬሽን ምስ እግዚኣብሔር ክሰርሕ ስለ ዝደለዮ፣ ንሰብ ምስኡ ኮይኑ ንምድሪ ክዓያ ስለ ዝደለዮ፣ ሽዑ ንሽዑ ከዓ ንፅባሒቱ እኮ ኣይኮነን፣ ሽዑ ንሽዑ ሙሉእ ስልጣን ሃቦ። እቲ ስልጣን መርኣያ ድማ፣ ስልጣን ከም ዝሃቦ ክትፈልጡ ተደሊኹም፣ ነቶም እንስሳታት ፅዋዕ ኣቢሉሲ ሰይሞም፣ በብስሞም ሰይሞም ኢልዎ። ባዕልኻ ሽም ዝሃብካዮ ኣብ ልዕሊኡ ስልጣን ኣለካ። እቶም ዝወለድኩም ኩልኻትኩም ትፈልጥዎ ኢኹም። ንወድኹም ንጓልኩም ሽም ክትብዎ ከለኹም ንዓኻትኩም ዝጥዕም ፕሊስ ዝገብረኩም፣ ንዓኻትኩም ዝጥዕመኩም ጌርኩም ኢኹም ተውፅዎ። ምኽንያቱ ዋንነቱ፣ ምኽንያቱ ናትኩም። እግዚኣብሔር ድማ ንዓኡ ንኩሎም እንስሳታት ኣምፅእ ኣቢሉስ ኣዳም ስመዮ። ሙሉእ ስልጣን ካብታ ፈርስት ደይ ሂብዎ። ከምዚ ዝኣመሰለ ክብሪ ሒዙ ከሎ እዩ ወዲ ሰብ እምበኣር ካብቲ ክብሪ ባዕሉ ብሊሱ። ግን እቲ ሓሳቡ ዘይቅይር እግዚኣብሔር፣ ዋላ እኳ ወዲ ሰብ እንተበዚ እንተበቲ ብኮንዲሽን ብኻልእ እንተበለየ፣ ካብ ባዕሉ ካብቲ ዝግብኦ ቦታ እንተወረደ እንተወደቐ፣ እግዚኣብሔር ግን ኣቱም ሰባት እቲ ሓሳቡ ዓቢ እንድዩ። ኣባኻ ዘለዎ እኮ ኣዝዩ እዩ፣ ሓሳቡ እኮ ዓቢ እግዚኣብሔር። ስቕ ኢሉ ብሓደ መዓልቲ I change my mind ኢሉ ዝቕይሮ ኣይኮነን። ክመጽእ ኣለዎ ነቲ ፈሎውሺፕ፣ ነቲ ዝተቋረጸ፣ ነቲ ምስኡ ርክብ ዝነበረ ዝተቋረጸ ብሰንኪ ናይ ኣዳም ሓጢኣት፣ ብሰንኪ ሓጢኣትና ካብ ክብረት ዝተኣረናሉ እግዚኣብሔር ክሕድሶ፣ ሪኒው ክገብሮ የሱስ ክርስቶስ ኣብ ምድሪ ክመጽእ ነይርዎ። የሱስ ክርስቶስ ኣብ ምድሪ መጺኡ፣ ዝገርም እዩ። ኣብ 12 ምዕራፍ እንተሪኢኹምዎ ኣብ ማቴዎስ፣ እቲ ዛንታ ትፈልጥዎ ኢኹም፣ ምስ ግዜ ስለ ዘይብልና ናብኡ ንኸይድ ኢና። ደቀ መዛሙርቱ ኩሎም ሒዝዎም ሲ ብመንጎ ግርሁ እናሓለፉ ከለዉ ሸዊት ቀቀልጢሶም ክበልዑ ጀሚሮም። ፈሪሳውያን ድማ ብሰንበት ዶ ከምዚ ዝግበር ኢሎም ብዙሕ ክኸስዎም ጀሚሮም። ወዲ ሰብ እኮ ጎይታ ሰንበት እዩ እናበለ የሱስ ክርስቶስ ክካታዕ ጸኒሑ፣ ድግም ጽንሕ ኢሎም ድማ ኣብ ቤት ጸሎቶም ኣተዎ እሞ ኣብኡ ኢዱ ዝነቐጸት ሰብኣይ ነበረት ይብል። ሓቀይ ዶ? ትሪክ ሒዞም እዮም መጺኦም ፈሪሳውያን። ጎሪሖም እዮም መጺኦም ፈሪሳውያን። ክኸስዎ ደልዩ ስለ ዝነበሩ መኽሰሲ ደልዮም ንሰብሲ ብሰንበት ምፍዋስ ግቡእ ዶ ኢሎም ሓቲቶሞ። የሱስ ክርስቶስ ናበይ ከም ዘእትውዎ እኮ ይርኢ ነይሩ እኮ እዩ። ኣቱም ሰባት ኣምላኽ እኮ እንታይ ክገብሩ ደልዮም ከም ዘለዉ እኮ ፈሊጡ እኮ ነይሩ እዩ። ናበይ ክወስድዎ ደልዮም እዮም እዚ ዝብሉ ዘለዉ እኮ ፈሊጡ ነይሩ እኮ እዩ እግዚኣብሔር። ግና እቲ መምጽኢ ሞት ዕላምኡ ኸ ናበይ ክገብሮ? እቲ ንወዲ ሰብ ባዕሉ ካብ ክቡር ቦታ ናብ ሕሱር ዝመረጸ፣ ካብቲ ሕሱር ቦታ ድማ ወዲ ኣምላኽ እቲ ክቡር ናብቲ ሕሱር ቦታ መጺስ ናብቲ ክቡር ክመልሶ ስለ ዝደለየ የሱስ እናፈለጠ ከሎ ክኣስርዎን ክኸስዎን ደልዮም ከለዉሲ እንታይ ኢልዎ? ትዝክሩ ዶ? ሰብ እታ ኣብ 12 ዘላ ከንብበልኩም እየ። ምእንቲ ክኸስዎ ኢሎም ብሰንበት ምፍዋስ ዶ ግቡእ እዩ ኢሎም ሓተትዎ። በሎም ከኣ፣ ካባኻትኩምሲ ሓንቲ በጊዕ ዘላቶ እሞ ብሰንበት ኣብ ጉድጓድ እንተወደቐት ዘይሕዛን ዘየውጽኣን እንታዋይ እዩ በሎም። ካብ በጊዕሲ ሰብ ዶ ግዳ ኣዝዩ ኣይበልጽን? እምበኣርሲ ብሰንበት ጽቡቕ ምግባር ግቡእ እዩ ኢሉ ነቲ ሰብኣይ ድማ ሽዑ ንሽዑ ፈወሶ። ክሕዝዎ እናፈለጠ እንከሎ፣ ክኸስዎ እናደለየ ከሎስ እግዚኣብሔር ነቲ ዕላምኡ ክልውጦ ኣይደለየን እያ። ሓሳብ ኣይቀየረን እግዚኣብሔር፣ ኣብኡ በጺሑ ሓሳቡ ክቕይር ኣይደለየን። ነቲ ሰብ ፈዊሱ መኽሰሲ ድማ ረኸቡሉ ንሳቶም። ካብ ኣባጊዕሲ ሰብ ዶ ይበልጽ? ንሳትኩምሲ ንበጊዕ እንተወደቐት እኳ ክሳዕ ክንድዚ እትደልይዋስ፣ ኣነ ደኣ እሞ ነቲ ሰብ ኡፍ ኢለ ትንፋሰይ ዘበቆልኩዎስ ንዕኡስ ክሳዕ ክንደይ ዘይግደሰሉ?" ምባል የሱስ ክርስቶስ እናረኣየ ዋጋ ክኸፍል መረጸ። እናረኣየ ናበይ ክኸትዎ ከም ዝደልዩ እናፈለጠ፣ ንሱ ግን "I change my mind" እንዳበለ፣ ሽዑ ደኣ ምለወጠ እኮ እዩ። ከምኡ ክብልዎ እናሓሰቡ ከለዉ፣ ክኸስዎ እናደለዩ ከለዉስ፣ ዝኾነ ካልእ ንሱ ትሪክ መልሲ ኣምጺኡ እኮ ምተጠውየ፣ ግን ንሱ ኣይኮነን መምጽኢ ነይሩ የሱስ ክርስቶስ። እቲ ክቡር ቦታ ዝሓደግናዮ፣ ባዕልና ብምርጫና ዝሓደግናዮ፣ ንሱ ናብቲ ሕሱር መጺኡ ክመልሰና ኣለዎ ናብቲ ክቡር ቦታ። የሱስ ክርስቶስ ከምኡ ገይሩ። ኣምላኽ ይመስገን። እዚ ከነስተንትኖ ኩሉ ግዜ ብዛዕባኡ ክንሓስብ ይግብኣና እዩ። ከም ህፃን ኮይና ነቲ ቃል ኣምላኽ ክንሪኦ ከለና፣ እግዚኣብሔር ናብታ ክብርቲ ቦታ ንክመልሰና ክንደይ ዋጋ እዩ ከፊሉ። በዚ ኩሉ ግዜ ክንሕጎስ ንእግዚኣብሔር ድማ ከነመስግኖ ይግብኣና። ክብሪ ንኣምላኽ። ዳዊት እምበኣር እዚ ኩሉ ምስ ረኣየ፣ ሓቂ እዩ፣ ይሪኦ ኣሎ ኩሉ እቲ የሱስ ክርስቶስ ምምፅኡ፣ ብመንፈስ እንድዩ ዝፅሕፎ ዘሎ ኩሉ እቲ ፅሑፋት እዚ። ባይ ዘ ወይ፣ ዳርጋ ፍርቂ እቲ መፅሓፍ፣ እዚ ናይ መዝሙር ዳዊት ዝብል ንሱ ዳዊት እዩ ፅሒፉልና። ብመንፈስ ተመሊኡ እዩ እዚ ኩሉ ዝሪኦ ዘሎ። ኣብ ሻምናይ ምዕራፍ ዘገርም ተዛሪቡ ኣሎ ዳዊት። ሻምናይ ምዕራፍ ኩልኻትኩም ሓዝዋ፣ ኩላ ክነንብባ ስለ ንደሊ። ሻምናይ ምዕራፍ ካብ ቁፅሪ 1። ሒዝኩማ ዶ? ዎ እግዚኣብሔር ጎይታና፣ ኣታ ንግርማኻ ኣብ ሰማይ ዝተኸልካዮ፣ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ። ምእንቲ ተቓወምትኻ፣ ነቲ ጸላእን ፈዳይ ሕነን ስቕ ከተብሎ፣ ካብ ኣፍ ቆልዑን ዝጠቡን ሓይሊ ኣዳሎኻ። ንሰማያት ነቲ ስራሕ ኣጻብዕኻ ንስኻ ዘቖምካዮ፣ ወርሕን ከዋኽብትን እንተጠመትኩ፣ እቲ ንስኻ ትዝክሮ ሰብ፣ እቲ እትሓልየሉ ወዲ ሰብሲ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ብኽብርን ገጽን ከኣ ከለልካዮ፣ ኣብ ልዕሊ ግብሪ ኣእዳውካ ሸምካዮ፣ ንኹሉ ትሕቲ ኣእጋሩ ጌርካዮ። ንብዘለዋ ኩላተን ኣባጊዕን ኣሓን እንስሳት በረኻን ንኣዕዋፍ ሰማይን ንዓሳታትን ባሕርን ነቲ መንገድታት ባሕሪ ዝሓልፍ ዘበለን። ወእግዚኣብሔር ጎይታና ስምካስ ኮን ኣብ ኩላ ምድሪ ክንደይ ግሩም እዩ። እንታይ ኢኻ ርኢኻሉ ንወዲ ሰብ እዩ ዝብሎ ዘሎ። ቁሩብ ካብ መላእኽቲ ንኣስካዮ፣ ብግርማን ክብርን ከኣ ከለልካዮ፣ ኣብ ግብሪ ኣእዳውካ ድማ ኩሉ ሸምካዮ እግዚኣብሔር። ንወዲ ሰብስ እንታይ ኢኻ ርኢኻሉ? እንታይ ተዘክር? ነዚ ክትዝክሮስ እንታይ ርኢኻሉ ኢኻ ንወዲ ሰብ እዩ ዝብሎ ዘሎ። ኣቱም ሰባት ኣባና እግዚኣብሔር እንታይ እዩ ርእዩ? ኣባይ ኣባኻትኩም እንታይ እዩ ርእዩ እግዚኣብሔር ክሳዕ ክንድኡ ክሓስበና? ክሳዕ ክንድኡ ኣብ ክቡር ቦታ ከቐምጠናስ እንታይ እዩ ርእዩ? ቃል ኣምላኽ ብድፍኑ ኩሎም ሓጢኦም ክብሪ ኣምላኽ ስኢኖም ኢልዎ እዩ። ኣባና ዝረኣዮ ግን እግዚኣብሔር እንታይ እዩ? I don't know። ኣይፈለጥክዎን ዘለኹ ክሳዕ ዝፈልጦ ንእግዚኣብሔር ይሓቶ። ኣባይ ዝረኣዮስ እንታይ እዩ? ንዓይ ድንቅን መስተንክርን ገይሩ ክፈጥረኒ ዝኸኣሉስ እንታይ ይርእለይ? ኣነ ኣይፈልጥን። እንድዒ ትፈልጡ ተሊኹም ናትኩም። እግዚኣብሔር ኣባኻ ዝረኣዮ፣ ኣባና ዝሓሰቦ፣ እቲ ዓብዪ ሓሳቡ ዝበሎ ዳዊት፣ I don't know መን ከም ዝበጽሖ። እግዚኣብሔር ኣቱም ሰባት ዓብዪ። ብቴክኖሎጂ ኣይንምርምሮ፣ ብሳይንስ ኣይንምርምሮ፣ ብላቦራቶሪ ኣይንምርምሮ፣ ብሪሰርች ዝገበርካዮ ብኩሉ ነገር ኣይትምርምሮን ኢኻ። እግዚኣብሔር ኣዝዩ ዓብዪ። ምንም ኣይትበጽሖን ኢኻ። ናይ እግዚኣብሔር ነገርስ ዋላ ተጀመርካዮ ተበልካ ካብ ሑጻ ባሕሪ ይበዝሕ ኢሉ፣ ሑጻ ባሕሪ መን ክቆጽሮ እዩ? መን ክቆጽሮ ዝኽእል ኣለና? ንከዋኽብቲ፣ ከዋኽብቲ ክቆጽር ዝኽእል ሰብ ኣሎ? የለን። ናይ እግዚኣብሔር እምበኣር ሓሳባት፣ ናይ እግዚኣብሔር መደብ ኣብ ልዕሊ ወዲ ሰብ፣ I don't know። ኣነ ክበጽሖ ይክእል እየ፣ ዳዊት ኣይበጽሖን ንባዕሉ። መስተንክርን ድንቅን ጌርካ ፈጢርካኒ ኢኻ እሞ የማስወካ እዩ። ዳዊት ዘይበጽሖስ ኣነ ክበጽሖ፣ I don't know። ኣነ ይበጽሖን እየ። ንስኻትኩም ትበጽሕዎ ተሊኹም ኣይፈልጥን። እግዚኣብሔር ግን እነግረኩም ኣለኹ፣ ዓብዪ እዩ። ሓሳባቱ ድማ ኣብ ልዕሌኹም ዘለዎ እምብዛ ዓብዪ እዩ፣ ማንም ሰብ ከኣ ኣይትበጽሕዎን ኢኹም። እግዚኣብሔር ከም ዘለዎ ክብርዎ፣ በቃ እታ ዝፈጠርካኒ መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ ኣብ ልዕሊ ኩሉ ተግባር ኣእዳውካ ድማ ሸየምካኒ፣ እግዚኣብሔር የመስግነካ። That's it። ንእግዚኣብሔር ምምስጋን ጥራሕ እዩ፣ ካልእ ምንም ነገር የለን። ከምኡ ንብል ጸኒሕና ሕጂ። ክብሪ ንኣምላኽ ይኹን። እምበኣር እሱ ምስ በልና እቲ ክብሪ፣ ምናልባት እታ ሰዓት ሪኣ ኣለኹ፣ እቲ ክብሪ እግዚኣብሄር ዘዳለወልና ምስ ረኣናዮ፣ እቲ ንዓና ዘዳለዎ እግዚኣብሄር ብኡ ኩሉ ግዜ ክንሕጎስ ደስ ክብለና፣ ብኡ ድማ ከነመስግኖ ንእግዚኣብሄር ይግብኣና እዩ። ከምኡ ምስ በልና ሓደ ሓደ ግዜ ምናልባት ውሽጥና ኣነስ ሰብ ኣይዝክረንን እዩ፣ ሰብ ኣይሓስበንን እዩ፣ ትሑት እየ፣ ማንም ሰብ ዝግደሰለይ የለን፣ ማንም ሰብ ዝርእየኒ የለን ክንብል ንኽእል ኢና። ሓደ ሓደ ግዜ የጋጥም እዩ ከምኡ። ሎሚ ኣፕሳይድ ዳውን ቀይርዎ ንሱ። ሰብ ዝረስዐ እንተረስዓኩም፣ ሲቹዌሽን ዝኾነ እንተኾነ፣ ትፈልጦ ሰብ፣ ኣዕሩኽትኻ፣ ዘመድካ ብዝተፈላለየ ነገር መንነትካ ንስኻ እንተገለጹ ንሱ ኣይጠቅምን እዩ። እግዚኣብሄር እቲ ንኸዋኽብቲ ዝቖጽር፣ ንኸዋኽብቲ ዝቖጽር እየ ዝብለኩም ዘለኹ። በብስሞም ድማ ዝሰምዮም ንሱ ይፈልጠካ እዩ። ንኸዋኽብትስ ይቖጽሮም እሞ በብስሞም ከኣ ሰምዮም። ኣቱም ሰባት ተረዲእኩም? ንኸዋኽብቲ ይቖጽሮም እሞ በብስሞም ከኣ ስም የውጽኣሎም እግዚኣብሄር። ንሱ ይዝክረካ እዩ፣ ናይ ካልእ ማንም ነገር። Who cares about ካልእ ሰብ? Who cares about friend ናትካ፣ ቤተሰብካ ከምዚ ከምዚ ተበሉኻ ንስኻ ትሑት ኢኻ፣ ወይ ንስኻ ድማ ነብስኻ ታሕቲ ተወረድካያሲ? Who cares? እቲ ንሰማያት ዝፈጠረ፣ ብዘይ ዓንዲ ድማ ንሰማይ ደው ዘበለ እግዚኣብሄር፣ እቲ ንኸዋኽብቲ ዝቖጽር፣ ኣቱም ሰባት በብስሞም ከኣ ዝፈልጦም እግዚኣብሄር ንሱ ይርእየካን፣ ምኽንያቱ ዓላማ ሓሳብ ናቱ እግዚኣብሄር ኣባኻ ዓቢ ስለ ዝኾነ ክርስዓካ ኣይክእልን። ንዑፍ ዝዘከረ፣ ነባጊዕ ዝዘከረስ ንዓኻ ነቲ ኡፍ ኢሉ መንፈሱ ዘማቐለካስ ንዓኻ ንወዲ ሰብ ክርስዓካ ኣይከውን ኣብ ቅድሚ እግዚኣብሄር። ሓሳቡ ክቕይር ኣለዎ እግዚኣብሄር እሞ፣ ሓሳቡ ከም ብሓድሽ ክቕይር ኣለዎ። ንኻልእ ፍጥረት ኣብሊጹ ክርኢ ክጅምር ኣለዎ። እቶም ሰባት ንኸተምልኾ ዝፈጠረካ፣ ምስኡ ጽቡቕ ፌሎሺፕ ክትገብር ኢሉ ዘዳለወካ እግዚኣብሄር፣ እዚ ተኾነ፣ እቲ ተኾነ፣ ስምዒትካ ዝደለየ ተበለካ፣ ስራሕካ ዝተበለ ተበለካ፣ ዋላ እቲ ኢኮኖሚ ዝበለ ተበለካ፣ እግዚኣብሄር ዓቢ እዩ። እቲ ንኸዋኽብቲ ዝቖጽር ንሱ ይርእየካ ኣሎ። ንሱ ይቖጽረካ እዩ፣ ንሱ ይጽብጽበካ እዩ፣ ናቱ ይሕሸካ። ናይቲ እግዚኣብሄር ናይቲ ዓቢ ኣምላኽ ምዃንካ ብኡ ባህ ይበልካ። ሰብ ተረስዐ፣ ንሱ ዘይርስዓካ እግዚኣብሄር። እቲ ዘይርስዕ ዝጽብጽብ፣ ጸጉሪ ርእስኻ ከይተረፈ ዝቖጽር። ብጸጉሪ ርእስኻ ሓንቲ እኳ ተወደቐት ዘይርስዐን፣ መን ምዃነን ዝፈልጠን፣ ናይ መን ምዃነን ዝፈልጠን እግዚኣብሄር። እቲ ዓቢ ንሱ ካብ ሓሰበካስ ካብዚ ንላዕሊ እንታይ ኣለካ? ካብዚ ንላዕሊስ እንታይ እሞ እንታይ ክትረክብ ኢኻ? ኣቱም ሰባት በዚ ኣምላኽ እዚ ደስ ይበልኩም። በዚ ኣምላኽ እዚ ባህ ይበልኩም። በዚ ዓቢ፣ ዓቢ ክነሱስ ንወዲ ሰብ ከኣ ናብ ዓቢ ክብሪ ዝጸውዖ። ዓቢ ክነሱስ ኣክንዲ ንሱ ጥራሕ ዓቢ ኮይኑ ክረአ፣ ንወዲ ሰብ ድማ ትሕት ኢሉ ኣብ ካልእ ክድርበ ዘይገደፈ። ዓቢ ከሎ ንሱስ ዓቢ ድማ ንወዲ ሰብ ዘማቐሎ። ዓቢ ነገር ብሽመት ደው ዘበሎ። እግዚኣብሄር ንሱ እዩ። ደስ በልኩም በዛ ኣምላኽ። ኩሉ ግዜ ብእግዚኣብሄር ተሓጎሱ። እግዚኣብሄር እቲ ዝኽእል፣ እቲ ዝነበረን ዘሎን፣ እቲ ምንም ናይ ሰብ ምኽሪ ዘይወስድ፣ ናይ ሰብ ኣተሓሳስባ ዘይቅበል፣ ንሱ ፍጹም እግዚኣብሄር። ገለ እኳ ከም ዝጨንቆስ ናይ ሰብ ምኽሪ ዘይወስድ፣ ኣቱም ሰባት፣ ምኽሪ ዘየድልዮ ኣምላኽ። ንሱ ይርእየካ፣ ንሱ ይሓስበካ፣ ንሱ ይጽበየካ። ከተምልኾ፣ ምስኡ ጽቡቕ ፌሎውሺፕ ክትገብር፣ ከተምልኾ፣ ኩሉ ግዜ ከተመስግኖ እግዚኣብሄር ይጽበየካ። ክብሪ ንኣምላኽ ይኹን። ከምኡ እምበኣር ሕጂ ከምቲ ኣዒንቲ እግዚኣብሄር ዝረኣያኻ፣ ከምኡ ጌርካ ንነብስኻ ረኣያ። ከምቲ እግዚኣብሄር ዝደኮነካ፣ ከምኡ ጌርካ ንነብስኻ ረኣያ። ኣትሒትካ ክትሪኣ ኣይድልየካን እግዚኣብሄር። ምናልባት ከነትሕታ ዝግብኣና፣ እግዚኣብሄር ንስኻ ዓቢ ኢኻ፣ ኣነ ትሑት እየ ክንብል ንኽእል ኢና። ካብ ኩሉ ነገር ግን ንሕና ኣዚና፣ ካብ ካልእ ሰብ ዝተሓትኩ እየ፣ ካብ ካልእ ከምዚ ዝኾንኩ እየ ኢልካ ኣይኮንካን ንነብስኻ ከተሕትታ ዝግብኣካ። ምስ እግዚኣብሄር ከተወዳድራ ከለኻ፣ yes, we have to። ምኽንያቱ ንሱ ዓብዩ፣ ንሕና ኣዚና ደቀቕቲ ኢና። ምስ ካልእ ነገር፣ እንታይ ክብለኪ እየ፣ ነገስታት ይኹኑ ዋላ ካልእ ይኹኑ፣ እግዚኣብሄር ነቲ ነገስታትን ነቲ ተራን ሓደ እዩ ዝሪኦ። ነቲ ክቡር ዝበሃል ፕሬዚደንት ይኹን ዋላ ነቲ ዝተሓቲ ስቕ ኢሉ ምንም ዘይቁጸር ሰብ፣ ኣብ ቅድሚ እግዚኣብሄር ሓደ እዩ። እግዚኣብሄር ስለምንታይ መስለኩም ዓቢ እንድዩ። ንሃና እዚ ናይ ታሕቲ ስቕ ኢልካ ናይ ፕሬዚደንት ገለ ማለት እሱ ኣይኮነን ዘገድሶ እግዚኣብሄር። ካልእ እዩ ዘገድሶ እግዚኣብሄር። ስለዚ ነብስኹም ከምቲ እግዚኣብሄር፣ ከምቲ ኣዒንቲ እግዚኣብሄር ዝሪኣኹም ጌርኩም ከምኡ ክትርእይዋ ጀምሩ። እሱ ምስ በልና፣ ነብስኻ ከምኡ ጌርካ ክትሪኣ ምስ ጀመርካ፣ ነቲ ጎንኻ ዘሎ ብጻይካ ከመይ ጌርካ ትሪኦ? ኣኽበረት ንሰሎሞን ከመይ ገይራ ትርእዮ? እንድሕር ንሳ እግዚኣብሄር ኣባይ ዘለዎ ሓሳብ ድንቅን ተኣምራትን እዩ፣ ዓቢ ሓሳብ ኣለዎ፣ ኣነ ክቡር እየ ኣብ ቅድሚ እግዚኣብሄር ምስ በለት፣ ሰሎሞን ድማ ከምኣ ምዃኑ ክትርድኦ ኣለዋ። ምኽንያቱ ኣብ እግዚኣብሄር ምፍልላይ ዝበሃል የለን። ኩልኻትኩም ክቡራት ኢኹም ኣብ ቅድሚ እግዚኣብሄር። ኩልኻትኩም ንዓቢ ሓሳብ ዝተጸዋዕኹም፣ ንዓቢ ምኽሪ ዝተጸዋዕኹም፣ ንዓቢ ዕላማ ዝተጸዋዕኹም ብሓደ። ነዚ ነትን ኣይኮንኩን ድብል ዘለኹ፣ ወይ ፓስተር ስለ ዝኾንካ፣ ወይ ክስተ ስለ ዝኾንካ፣ ወይ ኣገልጋሊ ስለ ዝኾንካ ገለ ኣይኮነን፣ ንሱ ኣይኮነን። ኩልኻትኩም ኣብ ቅድሚ እግዚኣብሄር ሓደ ኢኹም። እግዚኣብሄር ክሰርሓካ ከሎ ግዜ ወሲዱ እዩ። ኣቱም ሰባት ኣብ ማህፀን ኣትዩ ኣዕፅምትኻ ክድኩኖ ከሎ፣ ንኩላሊትካ ክፈጥሮ ከሎ ግዜ ወሲዱሉ እዩ እግዚኣብሄር። ስቕ ኢሉ ይኮነ ኖርማል ተፈጠር እሞ ኢልካ ተፈጢሩ። ኣብ ውሽጢ መንፈስ ቅዱስ ኣብ ውሽጢ ማህፀን ኣትዩ፣ ኣብ ውሽጢ ተን ወላድትና ኣትዩ እግዚኣብሄር ደኩኑና እዩ፣ ሰሪሑና እዩ፣ ግዜ ጥፊኡልና እዩ። ናይ ማንም ሰብ ፌቨሪቲዝም ዝበሃል የብሉን እግዚኣብሄር። ኩሉ ሰብ ኣብ ቅድሚ እግዚኣብሄር ሓደ እዩ። ነቲ ጎንኻ ዘሎ ከምኣ ምዃኑ ረኣዮ። ኣብ መወዳእታ ምናልባት ክንጽሊ ቀኒና ኣብ ዓርቢ ብጣዕሚ ምስቲ ቃል ኣነ ዘዳለኹዎ እዩ መጺኡ ናይ ጸሎት መንፈስ። ኣብቲ ሚድል ኢስት ዝኸውን ዘሎ ነገራት ኩሉ መቸም ሕውስውስ እዩ ዝብል ዘሎ። እቲ ናይ ዓለም ነገር ናበይ ገጹ ይኸይድ ኣሎ ማንም ሰብ ከምዚ ኢሉ ፕሪዲክት ክገብሮ ኣይክእልን እዩ። ክፈልጦ ዘይክእል ግዜ ኢና በጺሕና ዘለና። ኩሉ ብማዕረ ረኣዩ። ሓደ ሓደ ግዜ ኣብ ሳውዝ ኣፍሪቃ ከለኹ ብዙሕ ዝተምሃርክዎ ነገር ኣሎ። እግዚኣብሄር ንዓይ ፐርሰናል ስለ ዝመሃረኒ እየ ባይ ዘ ወይ ዘካፍለኩም ዘለኹ እዚ ቃል እዚ። ሬሲዝም ዝብል ቃል ኣብዚ ብዙሕ ትሰምዕዎ ትኾኑ። ሬሲስት እዩ እዚ ሰብ እዚ፣ ዓሌታዊ እዩ ዝበሃል ሰብ ሰሚዕኩም ትፈልጡ? ነይሩ እዩ መጽሓፍ ቅዱስ ባይ ዘ ወይ፣ ጴጥሮስ ከምኡ ኣጋጢምዎ እዩ። ንጽርኣውያን ከም ፍንፉናት እዮም ዝሓስብዎም ነይሮም ኣይሁዳውያን። ንኸምኡ ምስቲ ቀርኔሌዎስ ዝበሃል ብዙሕ ዘይምስምማዕ ዝገበረሉ ንጴጥሮስ በቲ ብሕልሚ ክረኣዮ ከሎ ሰለስተ ግዜ ዝኣክል እግዚኣብሄር ኣነ ነቲ ዝቐደስኩስ ማንም ሰብ ኣየርክሶ ኢሉ ከውርደሉ ከሎ ጴጥሮስ ከኣ ኣነ ነዚ ርኹስ ኣይትንክፍን እየ ይብል። ኣቱም ሰባት ወዲ ሰብ ናይ እግዚኣብሄር ሓሳብን ናይ ሰብን ኣዝዩ ዝተፈላለየ እዩ። ጴጥሮስ ዝብሎ ዘሎ ኣነ ጽሩይ እየ፣ ኣይሁዳዊ እየ፣ ከምዚ ዝበልኩ እየ ይብል ኣሎ። እግዚኣብሄር ዝደሊ ዘሎ ከኣ ኣታ ኣይኮንኩን ዝደሊ ዘለኹ ኩሉ ሰብ ናባይ ክመጽእ ምድሓነይ ድማ ክርኢ ዝደሊ ዘለኹ እዩ ዝብል ዘሎ እግዚኣብሄር። ጴጥሮስ ከኣ ኖ ንኣነስ ኣይበልዕን እየ። ኦኬ ካልኣይ ግዜ እውን መጺኡ ኩሉ ቀሪብሉ እቲ ሓሰኻ ነቲ ገለ መለ እዚ ዝረኸሰ ኣነ ኣይበልዖን እየ። ሳልሳይ ግዜ ድማ እግዚኣብሄር ልኢኹሉ። እግዚኣብሄር ኩስቶ እዩ፣ እዚ ናተይ ዓሌተይ ገለ መለ ዝበሃል የብሉን። ኩሉ ብየሱስ ክርስቶስ ሓደ ገይርዎ እዩ። ብየሱስ ክርስቶስ ኩላትኩም ሓደ ኢኹም። ኣጋጢሙ እዩ ኣብ ታሪኽ ናይ መጽሓፍ ቅዱስ። ኣባና ድማ ኣብ ገለ ገለ ዝረኣኽዎ የጋጥም እዩ። ዓሌታውያን ንኸውን። ብፍላይ ንገለ ዓሌት ንኽብር፣ ንገለ ዓሌት ከኣ ነትሕት። ፍርቅኹም ተዝሓተኩም ኣብዚ ኣብ ጸለምቲ ኣብዚ ዓዲ ዘለዉ ረኣያ እንታይ ኣለኩም ተዝብለኩም ኔጌቲቭ ጥራሕ ምሃብኩምኒ። ጸዓዱኸ ከመይ እዮም ተዝብልኹም 100% ጽቡቕ ነገር ምነገርኩምኒ። ኣብ ቅድሚ እግዚኣብሄር ዜሮ ይብለኩም ኣሎ። እግዚኣብሄር ንዕኦምን ዘደንቕን መስተንክርን ገይረ ፈጢረ እዮም ይብለኩም ኣሎ። ንኹሉ ሰብ ብማዕረ ክትርኢ ኢኻ ተጸዊዕኻ። ብዘየገድስ እቲኦም ንዕኦም ጽቡቕ ዘቐመጠሎም ነገር ድማ እግዚኣብሄር ኣለዎ። ከምቲ ንዓና ንሕና ልዕል ዝበለ ኢና ጌርና ንወስዳ ባይ ዘ ወይ፣ ብፍላይ ንሕና ሓበሻ ተባሂልና ብዙሕ ነገር ናብ ካልእ ነገር ኢና ንወስዶ ንሕና። ሮንግ። ሰብ ሓበሻ ኹን በዓል ካብ ኤሽያ ምጻእ ካብ ገለ ምጻእ ኣብ ቅድሚ እግዚኣብሄር ሓደ ኢኻ። ኣቱም ሰባት ኣብ ቅድሚ እግዚኣብሄር ሓደ ኢኹም። ዓሌታውያን ከይንኸውን ካብኡ ውጹ። እግዚኣብሄር ንኹሉ ሰብ እቲ ናይ ኩሉ ሰብ ምድሓን ዝጽበ ኣምሽቱ እግዚኣብሄር ናይ ኩሉ ሰብ ምድሓን እዩ ዝደሊ። ሓበሻ ጥራሕ ኣይኮነን ድሒኑ ክስታይ ክገብር ዝደሊ። እግዚኣብሄር ንኹሉ ብኹሉ ድማ ብማዕረ ዓይኒ ዝርኢ እግዚኣብሄር ኣለና። ስለዚ ንኹሉ ዓሌት ክትርእዩ ከለኹም እግዚኣብሄር ከምቲ ዝረኣዮም ጌርኩም ረኣይዎ። ምኽንያቱ ንስኻትኩም ናይ ኣምላኽ ሰባት ኢኹም። ብቓሉ ዝተኾስኮስኩም። እግዚኣብሄር ብዙሕ ነገር ዝመሃረኩም ካብ ኮና፣ ከምቲ እግዚኣብሄር እግዚኣብሄር ዝሪኦ ንደቂ ሰባት ከምኡ ጌርና ረኣይዎ። ከምኡ ጌርና ክንርኢ ኢና ተጸዊዕና። ከምቲ ጴጥሮስ ዓሌታዊ ዝነበረ ከምኡ ክንከውን ኣይተጸዋዕናን። እግዚኣብሄር ዘዳለወሉ ክብሪ ንኹሉ ዓሌት ማንም ሰብ ዝወስዶ የለን። ኣትሊስት ንሱ ተዘይወሲድዎ፣ ኣነስ ንሱ ተዘይወሲድዎ፣ ካልእ ኣነ ንስኻትኩም ምንም ክንቅይረሉ ንኽእል ነገር የለን። ስለዚ እግዚኣብሄር ዓቢ እዩ። ኣብ ኩሉ ህዝቢ ድማ ዓቢ ሓሳብ እዩ ዘለዎ። ኣብ ኩሉ ህዝቢ፣ ኣብዚ ይኹን ኣብቲ ይኹን ብዘየገድስ። ብኡ ተረድእዎ። ንእግዚኣብሄር ድማ ብኡ እቲ ዓሌታዊ ዘይኮነ ኣምላኽ ስለ ነምልኽ፣ እቲ ንኹሉ ማዕረ ዝርኢ ኣምላኽ ስለ ነምልኽ ባህ ክብለና ይግብኦ። እንኳዕ ንሱ ኮነ ኣምላኽና። ካልኦት ዓሌት ሪኦም ዝፈርሁ እንተዝኾኑስ እንታይ ምኾንና ነይሩ? ዘርኢ ሪኦም ካልእ ነገር ሪኦም ዝፈርዱ ነይሩ እንተዝኸውን እግዚኣብሄርሲ እንታይ ምኾንና ነይርና ንሕና? ኣይፈልጥን። እግዚኣብሄር ግን ካብ ዝመጻኻ ምጻእ፣ ብዘየገድስ ባክግራውንድ ናትካ፣ ብዘየገድስ ሄረዲቲ ናትካ፣ ብዘየገድስ ዓሌት ናትካ፣ ኣብ ቅድሚ እግዚኣብሄር ኣዚኻ ክቡር ኢኻ። ክብሪ ንኣምላኽ። ምናልባት እቲ ግዜና ቁሩብ ከይዱ ስለ ዘሎ፣ ንሎሚ እዚ እግዚኣብሄር ኣብ ውሽጥና ዝተዛረበና ንሱ ንሓዝ። እግዚኣብሄር ዓቢ እዩ። ኣብ ወዲ ሰብ ዘለዎ ሓሳብ ድማ እምብዛ ዓቢ እዩ። እቲ ዳዊት መብጽሑ ዝሰኣኖ ኣታ እግዚኣብሄር፣ ኣባይ ዘለካ ሓሳብን ዕላማንስ ክንደይ ኮን ዓቢ እዩ ዝበሎ፣ መፍትሒ ስኢኑሉ፣ ቁጽሪ የብሉን፣ ቁጽሪ ስኢኑሉ እኮ እዩ ዳዊት፣ ክንደይ ኮን ዓቢ እዩ፣ ክንደይስ ይኸውን እዩ ዝብሎ ዘሎ። ዓቢ ሓሳብ እዩ ዘለዎ እግዚኣብሄር ኣባኻ። እቲ ዝፈጠረካ ዝደኮነካ እግዚኣብሄር ንብዙሕ ዕላማ፣ ንጽቡቕ ዕላማ እዩ ጸዊዑካ። ምስኡ ፈሎውሺፕ ክትገብር፣ ወርሺፕ ክትገብሮ፣ ከተመስግኖ፣ ምስኡ ክትመላለስ፣ ብመንገዱ ክትመላለስ እዩ ጸዊዑካ። እዚ ኣይትረስዕዎ፣ ሓዝዎ ኣለኹም። ንብጻይካ እቲ ጎንኻ ዘሎ ድማ ከምኡ፣ ከምታ ንዓኻ ዝተጸዋዕካዮ ከምኣ እዩ ጸዊዕዎ። ንኻልእ ኣብ ደገ ዘሎ ዓለም እውን ከምኣ እዩ እግዚኣብሄር። እስከ እዞም ንኽእል ቁሩብ እንተስእ እሞ ጸሊና ኣብቲ እግዚኣብሄር ዘዳለወልና።